ሃንስ ኣብ ክልተ ዓለም፣ ጦብላሕታን ትዕዝብትን ኣብ መጽሓፍ መዘክር ወዲ ሃገረሰብ። ጸሓፊ መንገሻ ሃብተ። ብዝሒ ገጻት መጽሓፍ 393። ነዛ መጽሓፍ ገለ ውሑዳት ገጻት ምስ ኣንበብኩላ ፈተኽዋ። ምንባበይ ምስ ዝቕጽል ዝያዳ ክፈትዋ ከም ዝኽእል ተገንዘብኩ። ኣብ ማእከል ዕለታዊ ስደታዊ ናብራይ እናመንጎኹ ኣንቢበ ወዳእክዋ። ምፍታወይ ከዛይድ እምበር ከውሕድ ወይ ከቋርጽ ከይተገደድኩ ዛዘምክዋ። እዛ መጽሓፍ ናብ ሓንቲ ብኣካል ዘይፈልጣ ግን ካብ ግሩማት ከተማታት ኖርወይ ዝኾነት ከተማ በርገንን ጉዕዞ ህይወት ናይ ጸሓፍን ናብቲ ሓፈሻዊ ምስሉ ብቕርጺ መሬቱን ዝምድና ምስ ዋናታቱን ዘለኒ ከባቢታት መለዛ ናይ ዓንሰባ ናብ ከተማ ኣስመራን ናብ ዝተፈላለዩ ከተማታትን ገጠራትን ሃገረይ ሃጽ ኣቢላ ወሰደትኒ። ጥሙሕ ጸሓፊ ብኸፊል ዝተረዳእክዎ እመስለኒ። እዛ መጽሓፍ ኣብ ዓድታቶም ንዘለዉ ደቂ ሃገረሰብ፣ ኣብ ከተማ ንዝሓከሉ ፍረ ሃገረሰብ፣ ኣብ ከተማታት፣ ገጠራትን ሃገራት ስደትን ንዘለዉ ደቂ ሃገረሰብን ደቂ ከተማን ዝኾኑ ዜጋታት ከም መዘከርን መምሃርን ኮይና እተጻሕፈት ኣገዳሲት መጽሓፍ እያ ኢለ ክገልጻ እደሊ። ሓደስቲ ቃላት፣ ምስላታት፣ ፍሉይን መበቆላዊን ኩርናዕ ናብራ ህዝቢ፣ ጸሓፊ ምስ ቤቱ፣ ወለዱን ኣዝማዱን ከባቢኡን ዝነበሮ ዝምድና፣ ንእዋን ዕጽዋ መልከፍቲ ኮቪድ-19 ተጠቂሙ ከምዚ ዝኣመሰለ ግዙፍ ሰነድ ንምድላው ዝሓለፎ ግዜን ዝኸፈሎ ጸዓትን ኣገናዚበ ብዙሕ ድርኺት እትልግስ መጽሓፍ ኮይና ረኸብክዋ። ነቲ ብድምጹን ብገለ ጽሑፋቱን ኣብ ማዕከናት ዜና ሃገረይ ዝፈልጦ መንገሻ ሃብተ ስለዛ ዓባይ ዕዩኡ ነኣድክዎ። በዛ መጽሓፍ ኣቢለ እውን ነተን ዘገድሳኒ ኮይኑ ዝስምዓኒ ዘሎ ቀዳመይትን ዳሕረወይትን ዕዮታቱ ከንብበን ተሃዊኸ ኣለኹ። ኣብ መጽሓፍ መዘክር ወዲ ሃገረሰብ ተላዒሉ ዘሎ ዛዕባታት መኣድን ንእድን፣ ዕዳጋን ዓውድን፣ ወግዒ ፖለቲካን ናብራን፣ ኮማዊ፣ ስድራ ቤታዊ፣ ከምኡውን ውልቃዊ ሓላፍነት፣ ብቕዓት፣ ተገዳስነት፣ ጥምረት፣ ተበግሶን ተሳትፎን ኣርእያ ናይ ህዝቢ ኤርትራ ሓፈሻዊ መልክዕ ኣብ ጽብብ ዝበለ መልክዕ መሬት፣ ግዜን ገጸ ባህርያትን ወይ ኣብጻሕቲ መልእኽትን ዘቕረበት መጽሓፍ ኮይና ረኺበያ። ህዝብና ንዘለዎ ብልጫታት ብዝግባእ ከይተረዳእና፣ ብጥማዕን ላህመታዊ ሓበሬታን ተደሪኽና ከነናሽዎ ዘይኮነ፣ ከምዚ ዝኣመሰለ ኩዕታን መጽናዕትን ዘድልዮ ዕዮ ብምግባር ክንንእዶን ከነኽብሮን ከም ዘለና ኣብ ዝነበረኒ ሓሳባት ዝወሰኸትለይን ዘትረረትለይን መጽሓፍ እያ። መጽሓፍ መዘክር ወዲ ሃገረሰብ። ኣብ ገጽ 20 ኣብ ሸነኽ መወዳእታ ናይታ ገጽ ዘሎ፣ ነብስኻ ምለኽ፣ ሰሪሕካ ብላዕ፣ ስድራ ቤትካ ወድብ፣ ብድሕሪዚ ድማ ነቲ ገዛኻ ዘስመርካሉ ጥበብ ምሕደራ ሒዝካ ናብ ቅርዓት ውጻእ ዝብል ሕብረተሰባዊ ምኽሪ ብመንጽር ግላዊ፣ ማሕበራዊ፣ ሃገራዊ ህሉው ኣፍልጦናን ሞያዊ ክእለትናን ክንርእዮን ክንመሃረሉን ዘለና ኣገዳሲ ትምህርቲ ገይረ ወሰድክዎ። መጽሓፍ መዘክር ወዲ ሃገረሰብ ብመንገዲ ህዝቢ መለዘናይን ከባቢኡን ኣቢላ ንኤርትራዊ ሃገራዊ ሕብረትን ተመላላእነትን ዘርኣየትኒ መጽሓፍ እያ ምበልክዋ። ኣብ መንጎ ህዝቢ ብሌንን ትግረን ትግርኛን ዝነበረን ዘሎን መውስቦኣዊ፣ ሕርሻኣዊ፣ እምነታዊ፣ ቋንቋኣዊ ወዘተ ምምልላእን ሓድነትን ርእየላ ኣለኹ። ህዝቢ ቤት ኣስፈዳ ናይ ህዝቢ ትግረን ህዝቢ መለዘናይ ናይ ብሄረ ትግርኛን ብስጋ ኣሕዋት ምዃኖም ንዝፈልጥዎ ሓድነታዊ መዘክር፣ ንዘይፈልጥዎ ድማ ሓድነታዊ ትምህርቲ እዩ። ህዝቢ መራጉዝ፣ ስመዣና፣ መረታ ሰበነ ምስ ህዝቢ መለዘናይ፣ ህዝቢ መለዘናይ ምስ ህዝቢ ከሰላ፣ ሕለት ሓለንጋ ዘለዎም ናይ ስጋ ሕውነት ኣቐሚጣ ምስ ረኸብክዋ፣ ነቲ ኣብ ካልእ ከባቢታት ሃገረይ፣ ማለት ህዝቢ ማርያ ምስ ህዝቢ ጽንዓ ደግለ፣ ህዝቢ ናቕፋ ምስ ህዝቢ ዓዲ ንፋስ ከባቢ ኣስመራን ዓዲ ተኽልየስ ባርካን፣ ህዝቢ ሳሆ ምስ ህዝቢ ገዛ ኣስመዓ ካብ ኣርባዕተ ኣስመራ፣ ህዝቢ ዓዲ ግረቶ ምስ ህዝቢ ገዛ ግረቶ ኣብ ኣርባዕተ ኣስመራ፣ ወዘተ ከም ዘሎ ንዝፈልጦ ምቕሉል ኣፍልጦ ሓድነት ድርዒ ወሲኻትሉስ ካልኦት ክድርዕሉ እትዕድም ኮይና ረኺበያ። ጓዕዳድን ዓዲ ጓዕዳድን፣ ኣደይ ቅበጽኒ ናይ ዓንሰባን ደብረ ቢዘንን፣ ሳዕሪ መኸልን እግሪ መኸልን፣ ገዛ ጎቦ ሓማሴንን ሰራየን፣ ኩዶ ብዑር ዞባ ደቡብ ዞባ ማእከል፣ ቆሮና ኩዶ ዞባ ማእከልን ዞባ ጋሽ ባርካን ንመጽናዕቲ ክቐርብ ዘለዎ ዛዕባ ክኸውን ከም ዝኽእል እዛ መጽሓፍ ኣፍኢማትለይ ኣላ። ንብዙሓት ግዱሳት ምሁራት ድማ ኣብዚ መዳይ መጽናዕቲ ክገብሩ እዕድሞም። ነቶም እንዳን ቤትን ብዝፈሊ መልክዕ ኣይትቕረቡኒ ወይ ኣይትልገቡኒ ዝብል ዛዕባ መንነትን ቋንቋን ሒዞም ዝቐርቡ ፈውሲ ክገብረልና ዝኽእል ረዚን መልእኽቲ፣ ረዚን ኩነት ከም ዘለናን መጽናዕቲ ክንገብርን ዝዓደመት መጽሓፍ ኮይና እረኽባ። እዛ መጽሓፍ ኣብ ርእሲ ከምዚ ዝበለ ናይ ስነ ህዝቢ መጽናዕቲ ንምግባር እተቕርቦ ድርኺትን ንኻልኦት ሞያተኛታት መበገሲ ሰፊሕ መጽናዕቲ ክኸውን ዝኽእል ትሕዝቶ እውን ኣለዋ። ንሰኣልትን ቀባእትን ሃገርና ናብ ገጠራት ሃገርና ከይዶም ነቲ ደቂ ከተማ ዘይረኣናዮን ዘይንፈልጦን፣ ነቲ ደቂ ሃገረሰብ እውን ንኹን ረሲዕናዮ ክንከውን ንኽእል መልክዕ መሬት፣ ሃብቲ መሮር፣ ሕርሻዊ ብልሒ፣ ባህርያት እንስሳታት፣ ዘቤታዊ ጥበባት ክስንዱልናን ንትምህርታዊ ጸጋ መጻኢ ወለዶ ብዝበቅዕ መልክዑ ከቕርቡልናን ዝተማሕጸነት መጽሓፍ እመስለኒ። ናይ ስነ ቋንቋ ብሓፈሻ፣ ናይ ማሕበራዊ ስነ ቋንቋ ድማ ብፍላይ፣ ናይ ስነ ህዝብን ናይ ስነ ጥንትን ምሁራት፣ ናይ ስነ ህይወት ክኢላታት፣ መሃንድሳት ትሕተ ቅርጺ፣ ኣብዛ መጽሓፍ ንዘሎ ሃገራዊ መልክዕና ሰንዱልና፣ ኣብ ባይታ ኣርእዩና፣ ኣብ ዓለም ብእንወዳደረሉ ኣገባብ ቀርቡልና እትብል መጽሓፍ ኮይና ዝረኸብክዋ መጽሓፍ እያ። መጽሓፍ መዘክር ወዲ ሃገረሰብ ወይ መጽሓፍ ሃንስ ኣብ ክልተ ዓለም። ምስጢር ሸውዓተ፣ ምስጢር ውሻጠን ኣተዓቓቕባ መግብን፣ ኣገባባት ጽባቐን ወፈራን፣ ኣወዳድባ ስራሕን፣ ትሕዝቶን ብዝሕን ናይ ከብድን ናይ መንፈስን ስንቅታት ክጽናዕን ናብ ወለዶታት ተሰጋጊሩ ክነብርን መጽሓፍ መዘክር ወዲ ሃገረሰብ ናብ ግዱስን ሓላፍነታውን ኤርትራዊ ዜጋ መልእኽቲ ዝለኣኸት ኮይኑ እረኽቦ። እቲ ኣብ ሕጊ ኣመልኪቱ ዝተጻሕፈ መግለጺ እውን ስሒቡኒ። እዚ ሕግታትናስ፣ ማለት ሕግታት እንዳባ፣ ሕጊ ናይ ለባማት፣ ግን ድማ ድኻታት ዝውንንዎ ኮይኑ ሰማዒ ውሒድዎ ከይህሉ ምስትውዓል የድሊ ዝብል መልእኽቲ ፈተኽዎ። ሃገር ከተልምዕ እንተኾንካ ይሽምካ፣ ሃገር ከተጥፍእ እንተኾንካ ይሽመምካ ዝብል ናይ ቀሺ ዮስኣስ ምዕዶ ፈተኽዎ። እቲ ቆጽሉ ብዘውደቐሎም ኣባላቱ ዝመሓደር ዝነበረ ህዝቢ ሃረፍክዎ። ካብ መበቆሉ ዝሃድም መሕብኢ የብሉን። ተዝካር ዘሕንኾም ሰባት ሓበኖም ክገልጹ ኣይክእሉን እዮም። ሃብቲ ባህሊ ከይፈለጥካ ሃገር ምርኻስ ምስ ምንታይ ይቑጸር? ልጓም ቀደም ሒዞም ንናይ ሕጂ ፈረስ ክቕይዱ ዝፍትኑ ጓሂ እዩ መኽሰቦም ናብ ዝብሉ ጥቕስታት መጻሕፍቲ በየነ ሃይለ ወሰደትኒ። ሰብ ካብ ገዝኡን መንደቕ ገዝኡን ብኣካል ክርሕቕ ይኽእል ይኸውን። ካብ ቤቱን መንፈስ መረበቱን ግን ከቶ ክርሕቕ ኣይክእልን እዩ። ኣደይ ንሓዋሩ ኣደይ እያ፣ ናይ ዘለኣለም ፍቕርተይ። ዓደይ ድማ እካብ ኣዴታተይ። ዋላ ብኣካል እንተረሓቕኩ ፍቕራ ግን መወዳእታ የብሉን ዝብል ሓሳብ ናይ ሃንስ ወዲ ክልተ ዓለም ፈተኽዎ፣ ተሰማማዕኩ ድማ። እቲ ምቁርን ንኻልኦት ሓላይን ጸሎት ኣዝዩ ባህ በለኒ። ነዚ በረኸትን ሽሻይን እዚ ዝሃብካና ልዑል ፈጣሪ ምስጋና ይኹንካ። ዝበላዕናዮ ድማ ንጥዕና ግበረልና። ከምዚ ናትና ንዘይረኸቡ ወገናት ድማ ከምዚ ናትና ፍጠረሎም። ንቤትና፣ ዓድና፣ ከባቢናን ዓለምን ብጸጋኻ ባርኽ ዝብል ጸሎት ኣዴታትን ህዝብናን ኣቕንኣኒ። እዚ ጸሎትን ምስጋናን እዚ ኣብ ዙርያ መኣዲ ቤተይ ክብሎ ደለኹ። ሃብቲ ቋንቋ ናይዛ መጽሓፍ ካብ ተመላላእነት ናይቲ እዛ መጽሓፍ ከም ምከና ዝተጠቐመትሉ ቦታን ሓያል ተመክሮ ጸሓፍን ዝመጸ ኮይኑ ተረድኣኒ። ምሕናኹን ምዕንጋልን፣ ሸንሃትን ሸውሃትን፣ ስራኻትን ጥላምን ንዘለዎም መለስኣዊ ጥቕሚ ሓሲበሉ። ምስባሕ፣ ምንታሕ፣ መረኮን፣ ምጽማቋይ፣ ጸሎ፣ ሃወት ወዘተ ከም መምሃሪ ቃላት፣ ጭደላት፣ ደዓሩ፣ ከብዲ ምላሽ፣ ዓለል ብዕራይ፣ መጉረብ ፋስ ከም ናይ ረባሕታ ቃልን ሓረጋዊ መግለጽን ንትምህርትን መጽናዕትን መበገሲ ናይቲ ከባብያዊ ቋንቋ ሃብትን ክኸውን ከም ዝኽእል ሓሰብኩ። እዘን ዝስዕባ ሓንቲ ግራቶም ሓንቲ ምኽሮም። ንደቂ ኣንስትዮ ገዛ ሃበን እሞ ቤት ክገብርኦ እየን። ካብ ከውሒ ናብ መንደልህጾ፣ ኣይስብቆ ኣይገዓት፣ ኣይጓል ኣይመርዓት፣ ዘይሓልፈላ ገዛስ በኹሪ ወዳ ይሓምቃ ዝብላ ሓረጋትን ምስላታትን ብዙሕ ክሽረፋ ዝኽእላ ረዘንቲ ሓሳባትን መዘኻኸሪ ነጥብታትን ካብዛ መጽሓፍ ከም ዝወሰድኩ ክምስክር ድማ ባህ ይብለኒ። መጽሓፍ መዘክር ወዲ ሃገረሰብ ወይ እውን ከም ምርጫይ መጽሓፍ ሃንስ ኣብ ክልተ ዓለም ንታሪኽ ዋልታ መድሓኒት፣ ንፈለማ ኤርትራዊ መኸተ ኣብ ልዕሊ መግዛእቲ ጥልያንን ቅትለት ካፕቴን ቫቲኒን፣ መኸተ ደግያት ኣበራ ሃይሉ፣ መኸተን ምትሕብባርን ኤርትራውያን ሓይልታት ኣንጻር ገዛኢ ሓይልን ብመንጽሩ ክረአ ዝግብኦ ነዚ ታሪኽ እዚ ዝቕድሞን ድሕሪኡ ዝሰዓበን ምዕባለታት ቀርኒ ኣፍሪቃ እተገንዝብ ዝያዳ መጽናዕቲ ክግበር ጾር እተሰክም መጽሓፍ እያ። መጽሓፍ መዘክር ወዲ ሃገረሰብ። ክቡራትን ክቡራንን፣ ኣብዛ መጽሓፍ እዚኣ ዘለኒ ትዕዝብቲ ኣካፊለኩም ኣለኹ። ነዛ መጽሓፍ እዚኣን ከምኡ እውን ኣብዚ እዋን እዚ ዝሕተማ ዘለዋ ኣዝየን ኣገደስትን ወሰንትን ታሪኻውያን መጻሕፍቲ ብምንባብ ተመስጦኹም፣ ጦብላሕታኹም፣ ገምጋምኩምን ከተካፍሉና ንምሕጸነኩም። መጽሓፍ ወዲ ሃገረሰብ ኣንቢብኩም ንጸሓፊኣ ርእይቶ ብምቕራብ ነታ መጽሓፍ ከተሀብትምዋን ንጸሓፊ ከተተባብዕዎን እውን ሓደራ ንብል። ኣብ ካልኦት መደባትና ናይ ካልኦት ጸሓፍቲ መጽሓፍ ምስትምቓር ሒዝና ንምምጻእ እውን ክንፍትን ኢና። ስለ ዝተኸታተልኩምና ኣዚና ነመስግን። ነንብብ፣ ንፍለጥ፣ ንሕተት፣ ንካታዕ፣ ካብ ሃውርን ሃለውለውን ወጺና ብዕትበትን ብርትዕን ንንቀሳቐስ። ወደሓንኩም።